سلام كبرات سماعة BBC تقرنيا نايسولس مشات مدلواتنا زسعب تستوى قريب له يونيسيف هاب تقراي حصانات نزخف قهسات مسلات مقلعهم قليصون وتحدرات إترا أب كل الأوروميا بزعبا موفارهم حدثنا لنا أبز حدروا له كبابي مللي مننت قديفهم زخدوا له بتمللي مننت دما ناي إرترا وتحدر يزبل وانقوا تقرنيا أب جوجل نمئتاو زقبر زلو تعري أمن تدرجة بسحو أبز غربا معلتاتكا تناي تقرنيا نابتي بيتا زبال فيرجن أهليفهم مولو مالتي كمون حد صرت زيناتات الزعلت كهلوان نايو كحساي تولب هاني مكثالكم بخبرة عدم تكال حصانات حبرات حجرات بتجراي جهسات مسلات حصانات قصيلو محلاو لومي ابزوصو صبصاب قليصو ابتا كلل عليش دشش كاب سدروم استفرالي حصانات من كبخبات يجبرلهم كم زلو زغالصت حبريتا بسنكي كنتات صطان قدبات منقساسن نصور حبريتا مركب اصقام مخانو قليصلو حيل سهله أب تقرأي قدمي شوعات تورحيز تولع كوينات سعيبو قهسة مسلات هزانات من محياش كم زير أي العلويتي دايركتر تكال قداي هزانات أبو الدو حورات حقرات يونيسيف هين تاري فوري تزاريبا أب تقرأي أم منغو كللاو منقستن فيدرال منقستن أم وداء تورحي تكمتز تولع كوينات شوعي ورحو تيرولو لعلي شدش تشرح على يزيبلوم ويدما كاب سدرو مستفلي هزانات تمزقيبوم دقافي قبر اللوم كم زلو زقالت تتحلفت بسنكي تتتان قدب منقسقاسن تتكال كبصحو مابزي كالة كبابتات دقاف زدليو كالوت بزوحات كم زلو قميتا اتحالفيت يونيسيف دحر بايتاتهم هصانات نمئلاشن مسدرኦም نمرخابن زقبر صعري بسنكي وحدي سرحتنياتاتن اخول مقدي مرخبي تليفوناتن تسنخيلو كم زلو اب مجلسي اوسيخ حبيرا قدماي منستر ابي احمد وتحدرات فيدرال نكتما مقلم استقوصاصرو اتكوينات ابقيعو انتبلكوا اب استفلاليو كبابتات وق قصيلو يكايد كم زلو يزرب منغستي اثيوبيا صطتا تخلل يمحيش كم زلون اخول رديئتي بصح كم زلون يزغلص نتكوينات سعيبو لعل 1.7 مليون تمزابلو اشحات زموت خوينم زخفئ محبراوي قلولاو كيسعب سقاتاتلو ودب حبرات هاجرات اب تكلل سباوي قلبلاو نوسخي مص كم زلو بقصالي تنققالو اب تግራይ ህፃናት ነፍሰ ጾራትን ዘጥዋ አደታትን በዘሰም በደረጃ በሕጽረት ምግቢ ከምስተጠቅዑ ዘመለኸት ኩነት ከም ዘለውና ጠንቂው ኣብ ተመሳሳሊ ዜና ትካል ምግቢ ውድብ ሕቡራት ሃገራት ልዕሊ 900 ህዝብ ትግራይ ህጹጽ ረድኤት ምግቢ ከም ዘድልዮ ፍሊጡ ፕሮግራም ምግቢ ዓለም ኣብ ዘውጽኦ መግለጺ ብሰንክቲ ኣብ ዝሓለፈ ወርሒ ሕዳር ዝተወልዐ ኮይናት ብጠቕላላ 5.2 ሚሊዮን ህዝቢ ህጹጽ ረድኤት ከም ዘድልዮ ፍሊጡ እቲ መግለጺ ወሲኹ ትካል ነቲ ኣብ ትክልል ዝገብሮ ዘሎ ጻዕርታት ንምሕያልን ህይወት ሰባት ንምድሓንን ክሳዕ መወዳእታ ናይ ዝዓመት 203 ሚሊዮን ዶላር ከም ዘድልዮ ገሊጹ እቲ ትካል ኣብ ወርሒ መጋቢት ናይ ምግቢ ምዕዳል ካብ ዝጀመረሉ ክሳዕ ሕዚ ንኸባቢ 1 ሚሊዮን ሰባት ረድኤት ከም ዘቕረበ ይሕብር ኩናት ትግራይ ሓይልታት ህወሓት ኣብ ልዕሊ ሰራዊት እታ ሃገር መጥቃዕቲ ኣካይዶም ድሕሪ ምባል ቀዳማይ ሚኒስተር አብይ አሕመድ ስጉምቲ ክወሰዶም ትእዛዝ በመምሕልላፉ ኣብ ዝሓለፈ ወርሒ ሕዳር ተወሊዑ እቲ 7 ወርሒ ኣቁፂሩ ዘሎ ግጭት ኣብ ልዕሊ እታ ውሕስነት ምግቢ ዘይጸንሓ ክልል ከቢድ ሃስያ ኣውሪድሎ أب كل الأوروميا هورو قدرو ولقا وردا أباي جومن أبزلوت هدرا من قصاص سرايت إرترا أبقون سرايت إثيوبيا كم استعذبوا BBC زراربهم نبرت كليسوم أسماتهم ندحنتهم كبال كي تكز حبرنا توم نبرتي بفل يابز حلفو سومنات كن قصا أسورينا يمزبلوم توم تحدرات كما يكفل يوم كم زخالو حيثنا يمالنا أبز حدروا له كبابي مللي مننت قديفهم زخدوا له بتمللي مننت دما ناي إرترا وتحدر يزبل زارو قانقوا دما تقرنيا حال حليفهم أمحرنيا زارون اللو سوست وسقمتي كمنا إثيوبيا سراويتن استلمدن عينة يكون تزوست وسقمتي كان استمروا موقعتن مقتلتني مللي مننت وني حدقن منيخا كابي مسيخا يلون محتاتون قانقوا يخدون እቶም ቋንቋ ትግርኛ ከም ዝዛረቡ ዝተነገረሎም ወታደራት ክዳን ሰራዊት ኢትዮጵያ ዝተኸድኑ ምዃኖምን ዝወስዶ ስጉምታት ዘይልሙድን ጭካነ ዝተመልኦን ምዃኖም እቶም መሳኽር ዓይኒ ዝሕብሩ እቲ ስጉምትታት ግና እንታይ እዩ ኢትዮጵያውያን ዘይምዃኖም ከ ብኸመይ ፈሊጦም
ሰው በቃ ሳይጠይቅ ያለምንም ጥያቄ እየታሰሩ ነው። ዘይምንም ሕቶ ይሰር ይዘሉ ዘይምንም ጥፋትን ሕቶን ሸኔ ይኹም እናተባህሉ ይቅተሉ እዮም ክሳብ 25 ዝኾኑ ሰባት እዮም ተቐቲሎም ሽሞም ምጥቃስ ይከኣል እዩ እቶም ወታደራት ብሽሞምን መለለይ መንነቶምን ምጥቃስ ይከኣል እዩ ኣብ ዝሓደርሉ ከባቢ መለለይ መንነቶም ገዲፎም ዝኸዱ እውን ኣለዉ ኣኼባ ኢሎም ናብ ሜዳ እንተውፅኡና ናይ ኤርትራ ወታደር ፍሉይ ሓይሊ ኣምሓራን ሰራዊት ኢትዮጵያን ኣለዉ ይብሉና እዮም ገለ እንተጌርኩም ክንውዳእኩም ንኽእል ኢና ኢሎም የፈራርሑና ገለ ቁናዓት ዝኾኑ ኦሮምኛ ዝዛረቡ ወታደራት እውን ኣለዉ ቅርብ ኢሎም ተረጋግዑ ኣብዚ ናይ ኤርትራ ወታደራት እውን ስለ ዘለዉ ርህራሄ ዘይብሉ ስጉምቲ ከይውሰደኩም ዕረፉ ይብሉና እዮም ኣብዚ ጉዳይ ዘዘራረብናዮ ኣፈኛ መምሕዳር ክልል ኦሮሚያ አቶ ጌታቸው ባልቻ ኣብ ክልል ኦሮሚያ ድሕነት ንምሕላው ብዘይካ ፖሊስ ክልል ኦሮሚያን ሰራዊት ምክልኻል ኢትዮጵያን ዝተዋፈረ ናይ ወፃእ ሓይሊ ከምዘየለ ገሊጹ ናይ ኢትዮጵያ ድሕነት ምስ ኤርትራ ዘለና ጽቡቕ ርክብ ዘይሕጉሶም ሓይልታት ህዝቢ ምስ ህዝቢ ንምግጫው ይፍትኑ ከም ዝነበሩ ንፈልጥ ኢና ወታደራት ኤርትራ ኣብዚ ሃገር ከም ዘለዉ ገይሮም ዝገልጹ ሰባት ከም ዘለዉ እውን ንፈልጥ ኣብ ክልልና ሰላም ንምኽባር ዝወፈረ ሓደ ወታደር ኤርትራ የለን ክልል ኦሮሚያ ናይ ባዕሉ ፍሉይ ሓይሊ ተጠቒሙ ሰላም ኣብ ምኽባር እዩ ዝርከብ ብፍላይ ሕዚ ተጠቐሱ ከባብታት ፋብሪካ ስኳር ፍንጫ ብመንግስቲ ፌደራል ስለ ዝመሓደር ኣብቲ ከባቢ ኣብ ሓለዋ ተዋፊሩ ዘሎ ፖሊስ ፌደራልን ምክልኻልን እዩ ናብ ሓጸር ዜናታት ዝዕለት ክንሰግር ኣብ ልዕሊ ሚኒስተር መጓዓዝያ ኡጋንዳ ፈተና ቅትለት ተኻይዱ ጀነራል ካቱምባ ዋማላ ካብቲ ፈተና ቅትለት ቆሲሉ ከምለጥ እንከሎ ጓሉን መራሕ መኪኖን ተቐቲሎም እቲ ሚኒስተር ቅድም ክብል ላዕለዋይ ወተሃደራዊ ኣዛዚ ዝነበረ እቲ መጥቃዕቲ ኣብ ከተማ ካምፓላ ኣብ ዝርከብ መንበሪ ገዝኡ እዩ ተፈጺሙ ቅድም ክብል እውን ገለ ሃይማኖታውን መንግስታውን ሓለፍቲ ከም ዝተቐንሰሉ ይዝረብ እንተኾነ ዛጊድ ካብ መንጎቶም ቀንጸልቲ ኣብ ቀይዲ ኣትዩ ዝተፈርዶ የለን ፕሬዚደንት ኡጋንዳ ዮዌሪ ሙሴቬኒ ግን ኣብ ልዕሊቶም ኣምስቲ ዝበሎም ኣወት ክሓፍስ ተሓንዩሎ ፕሬዚደንት አንጎላ ጆዋ ሎሬንቾ ንሓላፊ ድሕነት እታ ሃገር ፔድሮ ሴባስቲዮ ብምብራር ብኻልእ ተኪእዎ እቲ ፕሬዚደንት ንጸሓፊ ምክልኻል ሃገርን ሓላፊ ወተሃደራውን ስልያውን ኣባሪርዎም ኣሎ ምክንያት እቲ ምብራር ሰብ መዚ ዛጊት ኣይተገለጸን ቅድሚ ሒደት ሰሙናት ሓደ ላዕለዋይ ወተሃደራዊ ሓላፊ ብሚልዮናት ገንዘብ ሒዙ ከምለጥ ክብል ኣብ ቀይዲ ምእታዊ ይዝከር ውድብ ጥዕና ዓለም ንሓድሽ ክታበት ኮሮና ቫይረስ ቻይና ኣፍልጦ ሂቡ እቲ ኣፍልጦ ረኺቡ ዘሎ ካልኣይ ክታበት ኮሮና ቫይረስ ሲኖቫክ እናተባህለ ዝጽዋዕ ኮይኑ መጽናዕቲ ከም ዘርእዮ እቲ ብቻይና ዝፈረየ ሓድሽ ክታበት ልዕሊ ኮሮና ቫይረስ ኣብ ምክልኻል ቃንዛ ኣብ ምንካይን ናብ ሆስፒታል ካብ ምብጻሕን ዘድሕን እዩ ተባሂሉሎ ኣብ ቀረባ እዋን ካብ ዝተኻየደ ኣኼባ ሰልፊ ብልጽግና ሰሊኹ ከም ዝወፀ ዝተገለጸ ዘረባ ቀዳማይ ሚኒስተር ኣብይ ኣሕመድ ኣብ ማሕበራዊ መራኸቢታት ኣዘራራቢ ኮይኑሎ ኣብቲ ዝተዘርግሐ ድምፂ እቲ ቀዳማይ ሚኒስተር ኣብ ዝቕጽል 10 ዓመታት ዝኾነ ይኹን ኣካል መንግስቲ ክምስርት ኣይክእልን እዩ ስልጣን ኣሕሊፈ ካብ ዝህብ ምምዋት እመርጽ ነቲ ምርጫ ከም ዝዓወትናሉ ፍጹም ኣይጠራጠርን ክብል ይስማዕ መንግስቲ ኢትዮጵያ ግና ካብ ናይ ዝተፈላለየ እዋን ዘረባታት እቲ ቀዳማይ ሚኒስተር ተለኣቂቡ ዝተዳለወ ምዃኑ ብምግላጽ ሓቂ ከም ዘይኮነ ሓቢሩ ዳይሬክተር ናይቲ ፈለማ ነቲ ድምፂ ዝዘርግሐ ኬሎ ዝበሃል መራኸቢ ብዙሃን አቶ ኪያሰኝ ንቢቢሲ ኣብ ዝሓበዎ ሓበሬታ ግና ከምዚ ይብል Tole egaan odeeffannoo kana kan arganne achuma namootuma እቲ ድምፂ ኣብኡ ካብ ዝነበሩ ሰባት ኢና ረኺብናዮ እቲ ድምፂ ድሕሪ ኣኼባ ምስ ረኸብናዮ ኣድላይ ናይ ምፅራይ ስራሕቲ ድሕሪ ምስራሕ ኣሚናሉ ኢና ናብ ህዝቢ ኣብፅሕናዮ መንግስቲ ዝተቐናበረ እዩ ከም ዝብል እውን ተጸቢና ነርና ትኽክለኛ ብዛዕባ ምዃኑ ቅድሚ ናብ ህዝቢ ምብፃሕና ብሰብ ሞያ ድምፂ ኣድላይ መረጋግፂ ምስ ረኸብና ኢና ኣመሓላሊፍናዮ ሓላፊ ርክብ ህዝብን ጉዳያት ወፃእን ውድብ ብልጽግና ዶክተር ቢቂላ ሁርሳ ግና እቲ ድምፂ ቅድሚ ሕጂ ብሬድዮን ቴሌቪዥንን ዝተመሓላለፉ ዘረባታት እቲ ቀዳማይ ሚኒስተር ንዝሰምዐ ሰብ ብሓሶት ዝተቐናበረ ከም ዝኾነ ንምርዳእ ኣየጸግምን ኢሉ የተፈበረከ የኦዲዮ ሾፕ ዝተቀናበረ ናይ ኦዲዮ ሾፕ ስራሕ እዩ እዚ ናይ ኦዲዮ ሾፕ ስራሕ ደጋጊምካ እንተዳሚፅካዮን ቅድሚ ሕዚ ብሚድያ ዝተሓላለፈ ዘረባ ክቡር ቀዳማይ ሚኒስተር ብሓንሳብ ጎኒ ንጎኒ እንተወዳዲርካዮም ብዝግባእ እንታይ ዓይነት ከም ዝኾኑን ከመይ ከም ዝተሰርሑን ንምርዳእ ብዙሕ ኣጸጋሚ ኣይኮነን ካብ ሓደ ቦታ ዝተወሰደ ድምፂ ኣይኮነን ካብ 3-4 ቦታታት እቲ ቀዳማይ ሚኒስተር ዝተዛረቦም ድምፅታትን ብዝተፈላለዩ ሚድያታት ዝተመሓላለፎም ድምፅታት እዮም ነዞም
ድምፅታት ቀሪጾም በመለጋቢዮም ሙሉእ ሓሳብ ንምምሳል ፈቲኖም ንሳቶም ይስርሑ እዮም ዘለው መብዛሕትኦም ኣበይ ከም ዘለው ተበፂሕሎም እዩ ኣብ ከይዲ እዚ ሪፎርም ብዙሓት ሓሳባት ኣብ ኣደባባይ ተገሊጾም ስለ ዝነበሩ ኣበይ ከም ዝኾኑ ይስራሕ እዩ ዘሎ ኣብ ውሽጢ ሰዓታት ናብ ህዝቢ ክቐርብ ህዝቡ ይፋ ይደረጋል ማለት ነው ኣብ መወዳእታን ቋንቋ ትግርኛ ኣብ መርበብ መተርጎም ጉግል ንምእታው ኣብ ዝተፈላለዩ ክፋላት ዓለም ዝርከቡ ተዛረብቲ ቋንቋ ጻዕርታት ከካይዱ ጸኒሖም ኣለው ኣብ ሰሙን ሓድሽ ምዕባለ ከም ዘሎ እቲ መስርሕ ናብ ምዝዛም ተቃሪቡ ከም ዘሎን ሓደ ካብቶም ነቲ ስራሕ ኣብ ቅድሚት ዝመርሑ ዘለው ኢንጂነር ክፍላይ ተወልደብርሃን ቢቢሲ ሓቢሩ እቲ ተበፂሑ ዘሎ ደረጃ እንታይ ይመስል ሓይተየ ኣለኹ እዚ ሓድሽ ምዕባለታት ዘሎም ጉግል ነቲ ትግርኛ ናይ ኮንትሪቢዩት ከምኡ ናይቲ ናይ ቫሊዴት ፕላትፎርም ሂቦምና ነይሮም ኣብ ዝቐረባ መዓልታትካ እቲ ናይ ትግርኛ ናብቲ ቤታ ዝበሃል ቨርዥን ኣሕሊፎም ኣለዉ ማለት እዩ ሕጂ ቤታ ቨርዥን ክንብል ከለና ከመይ ማለት እዩ ሓደ ፕሮዳክት ወይ ኣፕሊኬሽን ቅድሚ ናብቲ ተጠቃሚ ምዝርግሑ ዝግበር ፈተናታት ማለት እዩ ስለዚ እቲ ቋንቋ እቲ ኦይቲ ትራንስሌሽን ዘሎ በዓልናቶም ኮሚኒቲ ኸይድና ኣብቲ ናይ ጉግል ኮሚኒቲ ኢቫሉዌት ክንገብር ማለት እቲ ተተርጊሙ ዘሎ ቁኑዕ ጌራ ቁኑዕ ኩባያና ንኽን ርሞ ወይ ንኽን ማዕራርዮ ዕድል ከፊቶም ኣለዎ ማለት እዩ እቲ ማሕበረሰብ ኣቀዲሙ ከማነ ኣብቲ ናይ ቫሊዴሽን ስታተስ ነይሩ እንዲ ሕጂ እውን እቲ ዓቕሚ ዘለዎ ካብ እንግሊሽ ናብ ትግርኛ ክትርጉም ዝኽእል ኣብቲ ጉግል ኮሚኒቲ ኸድካ ሎግ ጌርካ ብጂሜል ኣካውንት ኸድካ ኢቫሉዌት ክትገብር ትኽእል ማለት እዩ ሃራይ ጽቡቕ ኢንጂነር ክፍላይ ምናልባሽ ቅድሚ ሕጂ ቋንቋ ትግርኛ ኣብ ናይ ማይክሮሶፍት ልክ ከም ናይ ጉግል ተመሳሳሊ ኣገልግሎት ዝህብ ኣብ ቢንግ ዝበሃል ዌብሳይት ኣትዩ ከም ጸንሐ ማለት ናይ ምትርጓም ኣገልግሎት ከም ጸንሐ ሪና ነርና ሞ ሕጂ ኣብ ጉግል ምእታው እንታይ እዩ ረብሓታት ከሎ ዝያዳ ናይ ቢንግ ቀዳምነት ዋላ ኣብ ትራንስሌሽን ተሪኻያ እቲ ናይ ጉግልን እቲ ናይ ማይክሮሶፍትን በበይኒ ዋላ ኣብቲ ዝበካብ ትርጉም ማለት እዩ ሕጂ ዋላ ኣብቲ ብዙሕ ቋንቋታት ዘለዎ ተሪኻያ ነንበይኒ ናይ ጉግል ዘለዎ ብዙሕ ቋንቋታት ብዙሓት እዮም ካብኡ ወጻእኻ እንታይ ኣሎ መሲልካ ሕጂ ንኣብነት ናይ ጉግል ብዙሕ ሰርቪስ እዩ ዘሎ ጉግል ሕጂ ንኣብነት ጉግል ኣድስ ዝብል ኣሎ ጉግል ኣድስ ከመይ ማለት እዩ ሕጂ ንኣብነት ቢቢሲ ትግርኛ ኣሎ ምሽ ብትግርኛ ጥራይ ጽሑፍ እዩ ስለዚ ጉግል ኣድስ ክትገብር ኣይትኽእልንኻ ጉግል ኣድስ ማለት እቲ ኣድቨርታይዝመንት ጌርካ ገንዘብ ክትወጡ ኣይትኽእልንኻ ምክንያቱ እቲ ትግርኛ ኣብቲ ጉግል ስለዚ የሎ ማለት እዩ ሕጂ ከምዚ ዓይነት ረብሓታት ክትርክብ ትኽእል ጉግል ኣድስ ጌርካ ዝኾነ ብሎግስ ብትግርኛ ጽሒፍካ ኣታው ክገብራ ኽላ ካብኡ ወጻእኻ ወላት ናይ ዌብሳይት ትራንስሌሽን ከማን ተሪኻያ ሕጂ ኣነ ብኣካል ፈቲነ ነይረ ናይ ማይክሮሶፍት ግን የብሉን ስቲል ናብ ካልእ ቋንቋታት ናብ ባዕሎም ሓሪፍ ገለ ዝብለካ እንድሕር ኣብ ጉግል ኣቲ ግን እቲ ዌብሳይት ትራንስሌሽን እውን ክበካ ገለ ብሓፂሩ ግን እቲ ናይ ጉግል ዘለው ብዙሓት ሰርቪሳት እውን ክንጥቀም ንኽእል ኢና ማለት እዩ እንድሕር እቲ ትግርኛ ብጉግል ኣቲ ሕራይ ሞ ቅድሚ ምውዳእ ኢንጂነር ክፍላይ ናልባሽ በዚ ኣጋጣሚ ንሰማዕቲ ከተመሓልፎ ትደልዮ መልእኽቲ እንተሎ ኮይኑ ማለት ሕጂ ኣብዚ ግዜ እዚ እንታይ ኣሎ መሲልካ ካሕሳይ እቲ ትግርኛ ድሕሪ ቁሩብ ግዜ ኣብቲ ጉግል ካኣቲ እዩ ግን እንታይ ዘሎ እቲ ትግርኛ እንድሕር ጽፉፍ ኮይኑ ተተርጊሙ ተኣትዩ እቲ ኮሚኒቲ ከማን ክርባሕ ዝኽእል ስለዚ ንሳ ንኽትከውን ከዓ እዛ ሕጂ ሂቦምና ዘለው እዛ ኢቫሉዌሽን ትብል እንድሕር እቲ ኮሚኒቲ በብዓቕሙ ኢደይ ኢድካ ኢሉ ኣብኣ ክሳተፍ ክኢሉ እቲ ዝህበካ ትርጉም ቁኑዕ ክኸውን ስለ ዝኽእል ስለዚ እንተተኻኢሉ እቲ ህዝቢ ማለት ብዙሕ ኣበርኪት ዘርኢናዮ ዘለና ናይቲ ህዝቢ ስራሕ ምክንያቱ ካልእ ቋንቋታት 2 ዓመት 3 ዓመት ይትወስደሎም ከዓ እዛ ተሪፋ ዘላ ናይ ኢቫሉዌሽን ኢደይ ኢድካ ኢልና እቲ ተተርጊሙ ዘሎ እንድሕር ክነማዕራርዮ ክኢልና ብጣዕሚ ተመራፂት ኮይና ስማዕኒ ስለዚ ኢደይ ኢድካ ክህብል ነቲ ኮሚኒቲ ይኣበለኩ ምሕፀን ፈቱ ሕራይ ኢንጂነር ክፍላይ ተወልደብርሃን ስለዝሓብካን ሓበሬታ በስም ሰማዕትና እዚየ መስክነካ ይቐኒለይ ኣነ ከማን ይቐኒለይ ካሳይ ኬንያ ንበረራታት ሰብኣዊ ሓገዝ ሓዊሱ ኩሎም በረራታት ሶማልያ ክትክልክል ከም እትኽእል ኣጠንቂቓ ሚኒስትሪ ጉዳያት ወጻኢ ኬንያ ናብ ዲፕሎማስያዊ ልኡኽ ሶማልያ ኣብ ዝለኣኸ ደብዳቤ ኬንያ ካብ ሶማልያ ዝግበሩ በረራታት ኣጊዳ እናሃለወት በረራታት ሰብኣዊ ሓገዝ ብዘይ ኣግባብ ንክልታውን ፖለቲካውን ጉዳያት ተውዕሎላ ክብል ከሲሱ ክብራት ተኸታተልቲ ፈነወ ሬድዮ ቢቢሲ ንሎም ምሸት ዝበልናዮ መደባት እዚ ይመስል ነይሩ ተወሳኺ ሓበሬታ ንምርካብ ናብ መርበብ ሓበሬታና www.bbc.com/ትግርኛ ከምኡውን ኣብ ናይ ፌስቡክ ኣድራሻና ቢቢሲ ኒውስ ትግርኛ ክትከታተሉ ብምዕዳም መሰዋሓድ መደባት ሃይሉ ሳህለ ኪኢላ ቴክኒክ ሙባረክ ኣብደላ መሳኹም ዘምሰኹ ካሕሳይ ተወልደ ብርሃኔ ጽባሕ ኣብ ተመሳሳሊ ሰዓት ብዝተፈለየ ትሕዝቶ ይራኸበና ሉዓም ለይቲ